ክነግረካ። ኣብ ደገ ዝነበሩ፣ ኣብ ደገ ዝዳለዉ ነይሮም፣ በዓል ሓጎስ ክሻ፣ ገለ መታት ገለ። ሕጂ እቲኦም ኣብ ደገ ዝነበሩ ይሰሓቡ ነይሮም፣ ንውሽጢ ይላለዩ ነይሮም ምስቲ ተጋዳላይ። ኣብቲ ውሽጢ ዝነበረ ተጋዳላይ ነቲኣ ናጽነት ዘድሊ ኢሉ ዝሓሰቦ ኢሳያስ ከኣ ካብ ግንባር ይሰሓብ ነይሩ። እዚ ሕጂ ዋላ እንተዘይተጋግየ፣ ዋላ እዚ የማነ እውን ኣብቲ ኢንተርቪው ናቱ ገሊጽዎ ኣሎ። ግን ኣነ ኣብ በርሊን ከይደ ነይረ፣ ሓደ ኣባል ናይታ ስውርቲ ሰልፊ ዝነበረ ኣብ በርሊን ተራኺብና፣ ብዛዕባ እዚ ነገር ነዊሕ ነዊሕ ነገራት ኣዕሊልና። ዋላ ብሪከርድ እውን ኣለኒ፣ ምናልባት ንሱ ፍቓደኛ ኣብ ዝኾነሉ ግዜ ክንዘራረብ ኣብዚ እውን ዋላ ክትሰምዕዎ ትኽእሉ ኢኹም፣ ግን ኣይመስለንን ንሱ ፍቓደኛ ዝኸውን። ግን እዚ እሞ ደምካ ዝንጠጠዋ እንተቢልካስ ካልእ እንተሰሚዕካ ከይትመውት ኣይትገረም። ህዝባዊ ግንባር እቲ ንፈልጦ ህዝባዊ ግንባር ኣይኮነን። ህዝባዊ ግንባር፣ ህዝባዊ ግንባር ከይፈለጥዎ እዮም ኣትዮም። እቶም ኣባላት እውን ባዕሎም ከምኡ ኢሎም እዮም። ኣብ መጨረሽታ ተታሊልና ኢሎም እዮም። ዋላ ኩሉ ተጋዳላይ ዘሎ ማለትሲ ክኸይድ ስለ ዘይክእል፣ ዕድመ ስለ ዝተወደአ፣ ነቲኣ ዝነበረት ታሪኽ ክዕቅብ ጥራሕ ስለ ዝኽእል፣ ሕጂ ዳግማይ ታሪኽ ክሰርሕ ስለ ዘይክእል እዩ እምበር፣ ኩሉ ተጋዳላይ ከምዚ ደምካ ጠጠው ዝበለ፣ ኣንጉዑ ጠጠው ኢልዎ እዩ ምስ ፈለጠ እቲ ኩነታት። ኣብ ናቕፋ እውን ፈሊጦም እዮም። ማለት ኣብቲ ራብዓይ ውድባዊ ጉባኤ ዝበሃል፣ ኣብቲ ሳልሳይ ድዩ ራብዓይ ዝበሃል፣ እቲ ናይ ናቕፋ ናይ 94 ናይ ለካቲት፣ ኣብኡ እውን ፈሊጦም እዮም። ነጊርዎም እዩ ኢሳያስ እውን። ኣፍሪስናዮ ኢና፣ ምኽንያቱ እንታይ እዩ ኮይኑ ዝበሎ። ብዝኾነ ንሱ ካልእ ኣርእስቲ እዩ፣ ኣዝዩ ከይርሕቀና ኸኣ። ሕጂ ኣነ እንታይ እዩ፣ ኣብቲ ገድሊ ተቓዊምካ ዶ ኢሉኒ ጸኒሑ ሓውና ኤሪማን። ወል ኣነ ሓቂ ትሓይሽ ንህዝቢ ኤርትራ ካብ ቀደም ኣትሒዘ፣ ቁሩብ ሹሽ ትብል ኣላ መን ኢኻ ትብል፣ እዚ ጆን ዓርከይ። ሕጂ ካብ ቀደም ኣትሒዘ ኣነ ህዝቢ ኤርትራ ንቑሕ እንዳበልዐ ዝመጸ ሕብረተሰብ ምዃኑ እውን እግምቶ ነይረ እየ። ማለትሲ፣ ሕጂ ኣዝየ ንቑሕ ከይነ ዘይኮነ፣ ግን ንቑሓት ዝበሃሉ ኣብ ሕብረተሰብ ኤርትራ፣ እዚኦም ማሕረሻ ዘትብዑ ገለ ገለ ትፈልጥዎም እንዲኹም ግዲ፣ እዚኦም ዓንጠረኛ፣ ቡዳ፣ ገለ እንዳበለ ሕብረተሰብ ኤርትራ ንንቑሕ እንዳበልዐ ዝመጸ እዩ። ማለት ክፉት ሕብረተሰብ እውን ኣይኮነን። ካብ ቀደም፣ ካብ ጥንቲ ጥቅምቲ። ንኣብነት፣ ጭዃሮ ንዝሰርሓሉ ሰብሲ ኣንጠረኛ ኢሉ እኮ እዩ ካብ ሕብረተሰብ ዝግልሎ። ቡዳ ኢሉ ቁሚጥኦ የንድደሉ። እዚ ንፈልጦ ዘይንፈልጦን እዚ? ማለትሲ ዘይከውን ነገር እኮ ነብስና ናይ ምትላል ክስታይ ስለ ዝነበረና። ኣነ ሕጂ ኣብ ጎነይ ዘሎ ተጋዳላይ ተቃዊሙ ክመውት እንዳረኤኽዎ፣ ኣነ ክቃወም ኣይክእልን እየ ንክመውት። ኣነ ክቃወም ዝኽእል መኣስ እዩ መሲልካ? ኣነ ተቃዊመ፣ እቲኣ ተቃውሞ ናተይ እዚኣ ሓቁ እዩ ዝብለኒ ሰብ ምስ ዝህሉ ጥራሕ እየ ዝቃወም። ዋላ ሕጂ እውን እኮ ኣነ ክቃወም እንተ ኮይነ፣ ንህዝቢ ኤርትራ ክቃለሰሉ እንተኾይነ፣ ብርግጽ ህይወተይ ክበሉ እንተኾይነ፣ ዕላማይ ክርዳእ ዝኽእል ክኸውን ኣለዎ። እንተዘየለ፣ ኣነ ህይወተይ ይህበሉ፣ ንሱ ናይ ወያነ ዕሱብ እዩ ዝብለኒ እንተኾይኑ፣ ንምንታይ ዳ? ንምንታይ? ማለት ልቦና ከዓ እኮ ሓትት እዩ። ማለተይሲ፣ ክስታይ ኣይኮነን። ከምዚ ማለትሲ፣ ሕጂ ንኣብነት ንምንታይ ንሕብረተሰብ ተፍርሶ ኣለኻ ኢልካኒ፣ እዝግሄር ይሃብካ። ኣነ ሕብረተሰብ የፍርስ ተልየ ዕላማይ ንሱ እዩ። ንምንታይ ኢልካ ሕተት ሕጂ። ሕብረተሰብ ገድሊ፣ ወዲ ገድሊ ብምሉኡ ከፍርሶ እየ ኣነ ስራሐይ። ምኽንያቱ ንምንታይ እዩ ክፈርስ ዘለዎ ኢልኩም ሕተቱ። ሓንቲ ፐላሶ ኣላትኩም ንበል፣ ኣብ ሰንዓፈ ንበሎ ዋላ። ኣብ ሰንዓፈ ፐላሶ ኣላትኩም። ብምልእታ በዚኣ ረቂዕኩማ፣ በቲኣ ረቂዕኩማ፣ በቲኣ ረቂዕኩማ ክትከውን ኣይትኽእልን እያ። ነዚኣ ፐላሶ እዚኣ እንታይ ኢኻ ትገብራ? ካብ ሱራ መሰረታ ሕግሕግ ኣቢልካ ኣብቲኣ ንሳ ዝነበረታ ቦታ ዋላ 10 ደርቢ ዘለዋ ፐላሶ ኮፍ ተብል። ሕብረተሰብ ኤርትራ ፈሪሱ ክህነጽ ኣለዎ። ፈሪሱ እንድዩ ዘሎ፣ ኣብ ክህነጸሉ ዘይክእል ደረጃ ስለ ዘሎ፣ ካብዚ ዘለዎ ሰላጣ ድዩ ዝበላ ትማሊ ጆን ዓርከይ፣ መጀመርታ ሰላጣ ክኸውን ኣለዎ። ኣብቲ ሰላጣ ዝኾነ ሓሙኽሽቲ ኢኻ ሓድሽ ሕብረተሰብ ትሃንጽ። እዚ እዩ ናተይ ዕላማ። ካልእ ዕላማ የብለይን ኣነ። እንተ ደኣ የፍርሶ ኣለየ ንህብረተሰብ ኤርትራ፣ ቀዳመይቲ ዕላማይ ንሳ እያ። እንተ ደኣ የፍርሶ ኣለየ ንህዝቢ፣ ነቲ መን ኢኻ ትብሎ፣ ነቲ ሻዕብያ ድዩ ሽሙ፣ እዚኣ ቀዳመይቲ ዕላማ እያ። ምኽንያቱ ናራቲቭ እዩ ተቐይሩ ዘሎ። ኣናብባ ናይ ታሪኽ ተገላቢጡ ኣሎ። ስለዚ እዚ ኣናብባ ናይ ታሪኽ እዚ ፈቲና ኢና እኮ። ኣነ ብህይወተይ ፈቲነ እየ። ኣብ ጋዜጣ ጽሒፍ ነይረ። ኣብቲ ሕድሪ ዲኹም ትብልዎ ናይቶም ሻዕብያ ገለመለ ኣብቲ ማእከላይ ቤት ጽሕፈት ህግደፍ ከለኹ ኩሉ መንገዲ ፈቲነ እየ። እቲ ሕብረተሰብ ግን ናብ ክዕረየሉ ዘይክእል ደረጃ ወሪዱ። 50 ዓመት ኢሰያስ ናብ ሓሙኽሽቲ ዳርጋ ቀይርዎ እዩ። ስለዚ ካብቲ ዘለዎ ሓሙኽሽቲ ቁሩብ ናብ ሓሙኽሽቲ ድፍእ ኣቢልካ ኣብቲ ልዕሊ እቲ ሓሙኽሽቲ ሓድሽ ተኽሊ፣ ሓድሽ ፈልሲ ክበቁል ይኽእል እዩ። እዚኦም ሕጂ ዝመፁ ዘለዉ ቆልዑ ካብ ሳዋ ዝሃድሙ ዘለዉ እዚኦም ሓድሽ ወለዶ ክፈጥሩ ክእሉ እዮም። ተጋዳላይ ምድረ ሰማይ እንተተገልበጠት ዋላ ሓንቲ ከምፅእ ኣይክእልን እዩ። ምክንያቱ ነቲ ሰብ ኣወለን ልዕሊ 50 እንድሕሪ ከይዱ ኩሉ ግዜ ኮንዘርቫቲቭ እዩ ዝኸውን። በዓል ልዋመ ይፈልጦ እየን። እዚ ልዕሊ 50 እንተኮይኑ ዓቃባዊ እዩ ዝኸውን። ዋላ ይመውት እምበር ኣይትቕይሮን ኢኻ። ንኣብነት እዚ ወዲ ባሻይ ዝብሎ መንካዕ ኢዱ ኣብ መን ኢኻ ዝብሎ ኣብዚ ባይዘወይ ንሱ ካብ ናይ መንካዕ ንኢሳያስ ክቐትል መፂኡስ ረድረድ ኢሉ እቲኣ ሽጉጥ ኣውዲቕዋ ገለ ብሉና ነይሮም ተምሃሮ ከለና ኣብቲ ሳሕል። ሕጂ ንሱ እንታይ ይብል ነይሩ ትማሊ? ምንያ ምስ ሓተተቶ እንታይ ኢሎሙኻ ምስ በለቶ፣ እቲ እስራኤል ዘለዎ እንታይ ኢሎሙኻ ምስ በለቶ፣ ዋ ነቲ ስርዓት ግደፎ ኢሎምን እዚኦም ኣነ ኣብ መትከለይ ነቕ ኣይብልን ኢልዋ። ነቕ ክብል ኣይክእልን እዩ፣ ወዲኡ እንድዩ። ዋላ ጌጋ ምዃና እኮ ፈልጣ ክኸውን እዩ ነቲኣ ሻዕብያ። ግን ናበይ ክኸይድ? ከመይ ገይሩ ካልኣይ ታሪክ ክሰርሕ? ሕጂ እዚ ሰብኣይ ሓደ እግሩ ኣብ ጉድጓድ ዝኣተወ ነቲኣ ዘላቶ ዓቂቡ ኣብቲኣ መን እያ ትበሃል እቲኣ ፀፀራት ኣብኣ ክቕበር እሞ ታሪኹ ከንብብሉ ጥራሕ እዩ ዝደሊ። እዚኦም ዝሞቱ ዘለዉ ብሳደን ሲድነስ ገለመለ ዝበሃሉ ኢሳያስ ዝቐትሎም እዚኦም እዚ እንታይ እዮም ሳደን ገለመለ እዚኦም ብዘይተፈልጠ ሕማም ድዩ ብምንታይ ሕማም እዩ ዝብሎ ሃንደበታዊ ሕማም። እዚኣ ኩላ ሃንደበታዊ ሕማም ትመውት ዘላ ታሪኻ ረኣይዎ። ኩላ ኣብ ሓለዋ ሰውራ ዝነበረትን ምስጢር ትፈልጥን እያ ብምልእታ። እዚ መን እዩ? ተኽል ሰንበት ድዩ ዋላ ከሰተ ብርሃን ድዩ? ከሰተ ጸልማት ዝበሃል ከሰተ ብርሃን ገብረ ህይወት ድዩ ገለ ሕጂ ዝሞተ? ቀንዲ ነቲኦም 15 ዝኣስር ዝነበረን ጋዜጠኛ ዝኣስር ዝነበረ ትማሊ ሃንደበታዊ ሕማም ኢሎም ኣካሪጆሞ። ንሶም ተወዲኦም ኣለዉ ማለት እዩ። እቲኦም 15 ገለ ተወዲኦም ኣለዉ። ስለዚ እዚ ኣነ ሓደ ለባም ኤርትራዊ ርእየ ነይረ ባይዘወይ እዚ እዮብ ባህታ ሃብተ ማርያም ዝበሃል እንታይ ኢሉ ነይሩ ንሱ? እቶም እሱራት ስለ ዝተወድኡ ናይ ዒራዒሮ እቲ መንግስቲ ዝተረፎ የለን ንዓና ከጥፍእ እዩ ድሕሪኦም ኢሉ። ልክዕ እዚ ሰብ እዚ ወይ ኣብቲ ዶባት እዩ ዓዱ ምናልባት ናይ ትግራይ መወለድ ክህልዎ ዳ ይኽእል እዩ እምበር ኣነ ክንድዚ ለቦና ኣብ ኤርትራ ብዙሕ ግዜ ርእየ ይፈልጥን እየ። ኣብ በዓል ሳዳት ኣንዋር ሳዳት ኣብ በዓል ጀማል ዓብደልናስር ተራእዩ እዩ እዚ። ነቲኦም ኣብ ናይ ጸጥታ ዝነበሩ ብምሉኦም ብባቡር ገይሮም ኣጽዲፎሞም እዮም። ሕጂ እዚኣ ኩላ ናይ ጸጥታ ዘላ ኣብ ኤርትራ እዚኦም ሰለስተ በዓል ደሱ ድዮም በሱ ዝበሃሉ በዚ ማይመት ክኸዱ ከለዉ ኣብዚ በዓል ምድሪ ደበት ገለ ዘጥፍእዎም ሳክት ኣይኮኑን ዝጠፍኡ። ብምሉኦም ናይ ፈዳይን ዝነበረ ናይ ሓለዋ ሰውራ ዝነበረ ናይ ድህነት ናይ ጸጥታ ናይ ማካቨሊያን ኒኮላ ማካቨሊ ኢልኩም ኣብቲ ክስታይ ኣቲኹም ኣንብብዎ። ናቱ ሓሳብ እዩ። ነቲ ምስጢር ከተጥፍእ ነቲ ምስጢር ዝፈልጥ ሰብ ኣጥፍኣዮ። ተወዲኣ። ቀላል እያ እኮ። ምክንያቱ ህዝባዊ ግንባር እኮ ንፉዓት ኮይኖም ዘምፅዎ የለን፣ ኣንቢቦም ጥራሕ እዮም ኣምፅኦሞ። ግን ሕማቕ መዓልቲ ውዒሎም ሕማቕ ኣንቢቦም ንሕብረተሰብ ኤርትራ ካብቲኣ ዝነበሮ ናብ ካልእ እዚ ሕጂ ሲንጋፖር ገለመለ ገለ ዝበሃል ዘሎ ኩኖ ሲንጋፖር ከልዕልዎ ይኽእሉ ነይሮም ንሕብረተሰብ ኤርትራ። ምክንያቱ መሰረት ነይርዎ እዩ። ሻዕብያ እዩ መሰረት ሕብረተሰብ ኤርትራ ኣጥፊእዎ። ቅድሚኡ እውን እቲ ዓቕሙ ገይሩ ነይሩ። እቲ ቅድሚኦም ዝነበረ መን ኢኹም ትብልዎ? እቲ ናይ መታሕት ውድብ ጀብሃ፣ ወዲ ጀብሃ ዝበሃል ንሱ እውን ኣብ በዓል ዓዲ ሓንሰ ዝበሃል መዓት ህዝቢ ይጥፊኡ እኮ ሓይል። ንሱ እውን ቀሊል ግፍዐኛ ኣይነበረን። ሕጂ እቲ ሕብረተሰብ ናይ ኤርትራ ብኢቮሉሽን ማለት ቀስ ኢሉ እንዳማዕበለ እንዳማዕበለ ኣብቲ ዝበፅሖ ደረጃ ንኸይበፅሕ ናይ ደገ ሓይሊ ምፅኦም ናይ ደገ ፍልስፍና ዘይፈልጦ ምፅኦም ዓነውነው ኣቢሎሞ። በዓል ንሕና ከዓ መሊስና ዓነውነው ከነብሎ ንደለና። ሽዑ ንሕና ግን ዓነውነው ኣቢልና ንክንገድፎ ኣይኮነን፣ ዓነውነው ኣቢልና ንክንሃንፆ እዩ። እዚኣ እቲ ሓሳብ ናተይ ኣነ ኮይና ትስምዓኒ። ኩነ እዚኣ ትትንተን ነገር የብለይን። እቲ ዕላማይ ንሳ እያ። ምናልባት እዚ ዓንተቦይ ዝሰገርክዋ ክውድእ እየ ሕጂ። ዓንተቦይ ዝሰገርክዋ ግን ናይ መን እዩ ሽሙ እዚ ብላክ ቸኮለት ገለ ዝብል ነይሩ። ንሱዳን የነዓቖም ነይሩ። ምሁራት ከለዎም ሲ ብዲክታተር ያ ጀማዓት ልክር ሱዳን እዚኦም ከም ኣንስቲ ጀለብያ ዝኽደኑ ገለ እንተበለኩም ኢሳያስ ኣይትእመንዎም። ከም ሱዳን ምዕቡል ሕብረተሰብ የለን። ምዕባለ ናይ ሱዳን ብምንታይ ኢልኩም ሕሰቡ። ምዕባለ ናይ ሱዳን ኣልበሺር ትፈልጥዎ እንዲኹም፣ እዚ ኣብ ስልጣን ዘሎ ሕጂ 89 ንሳድቅ ኣልማህዲ እዩ ገልቢጥዎ። 89 ኣልበሺር ንሳድቅ ኣልማህዲ ገልቢጥዎ። ሳድቅ ኣልማህዲ ሽዑ ቀዳማይ ሚኒስተር ነይሩ፣ ብቀዳማይ ሚኒስተር ይመሓደሩ ነይሮም ሱዳን። ናይ ሰልፊ ልኡማ ኮይኑስ እንታይ ይገብር ነይሩ? ሕጂ እንተ ደኣ ርኢኹም ክልቲኦም ደቂ ጃዕሊ ስለ ዝኾኑ ክልቲኦም ኣብ መርዓ ይዕደሙ ብሓደ። ስልጣን ዝተጋላበጡ እኮ እዮም። ኣብ መርዓ ይዕደሙ፣ ዋላ ሓንቲ የዕልሉ፣ ዓቕድ የእስሩ ክልቲኦም፣ እቲ ሓደ እንዳ ጓል፣ እቲ ሓደ እንዳ ወዲ ኮይኑ። ንቕሓት ዝበሃል እምበኣር እዚ እዩ። እቲ ሰልፊ ልኡማ ኣሎ ኣብኡ፣ እቲ ናይ እስላማዊ ሰልፊ ናይ ሕጂ በዓል እዚ ቱራቢ፣ በዓል ቱራቢ ኣብ ሱዳን እዩ ዘሎ። ቱራቢ ሕጂ ይእሰር ይፍታሕ፣ ግን ኣብ ኣልጀዚራ ኮይኑ ይዛረብ። ከምዚ ጌርና እንዲና ቀሺሽናዮም፣ ስርዓት ክንግልብጥ ከለና እኮ ከምዚ ጌርና ኢና ተፃዊትናለን ገለ ኢሉ እንዳሰሓቐ ዝዛረብ ኣብ ኣልጀዚራ። መን ይዛረቦ? ዋላ ሓንቲ፣ ሓሳቡ እዩ። ክንደይ ጋዜጣታት ኣሎ ኣብ ሱዳን? ኣነ ወዲአ ኣለኹ። ክንደይ ጋዜጣታት ኣሎ ኣብ ሱዳን? ትግረም ኢኻ። ዋላ በዓል ዓቡድ እቲኦም ቀደም ኣብ ሓሙሳታት ዝነበሩ፣ ዓቡድ ካብ ስልጣን ምስ ተኣልየ፣ ባዕሉ እዩ ተኣልዩ፣ ኖ፣ ዲክታተር ኬንካ ገለ ኢሎሞ ምስ ተኣልየ፣ እዋ፣ ኣብ ጎደና ኖርማል ማኪና ገይሩ ይኸይድ፣ ገለ ሰብ ሰላም ይብሎ፣ ኣብ ኩዳር ተመጺኡ መዓት ኣሕምልቲ ፍሬታት መልእሉ ነቲ ጀምቢሉ። ኣብ ኤርትራ ኢሰያስ ምስ ከደ ከምዚ ጌርና ንኢሰያስ ዝገልበጠ ሰብን ኢሰያስን ሲ ብሓደ ኮፍ ኢሎም ሻሂ ክሰትዩ። Do you imagine this? ስልጣነ ዝበሃል ከዓ ናይ ምግልባጥ ኣይኮነን። ከመይ ጌርካ ንሓሳብ ኣወሃሂድካ ተኸኣኢልካ ትነብር። ስልጣነ እዚ እዩ። ሓደ ስለ ትሓስብ ኣይኮንካን። ከምዚ ሻዕብያ ዝብሎ ሓደ ልቢ፣ ሓደ ቀልቢ፣ ሓደ ሓንጎል፣ ሓደ ሓንጎል ተሊና እሞ ጠፊእና ኢና። ሓደ ሓንጎል ክህልወና ኣድላይ ኣይኮነን። ነቲ ፍልልያትና ከመይ ጌርና ኣኮሞዴት ንገብሮ፣ ንፍልልያትና ከመይ ጌርና፣ ሓደ ሰብ ገሊፅዋ ነይሩ ኖ፣ ኣብ ሓንጎልካ እንድሕር ምንም ነገር ዘይብልካ ቅልፅምካ እዩ ዝቕድመካ። ኣብ ሓንጎልካ እንድሕር ሓሳብ ዘይብልካ ኮይንካ ብኢድካ ጥራይ ኢኻ ተኣቱ። ስለምንታይ ኣብዚ ደገ በኣሱ ሰባት? ስለምንታይ ኣብ በዓል ቦሎኛ በኣሱ? ስለምንታይ ተቃወምትን ደገፍትን ስለምንታይ ይበኣሱ? ኣብ ሓንጎሎም ዋላ ሓንቲ የለን። ንፋስ ጥራይ እቲ ሓንጎሎም ቡኮ እዩ ዘሎ ማለት እዩ፣ ቫክዩም። ተዘየለ ኣብ ሓንጎልካ እንተልይካ ብሓሳብ ኣብ ጣውላ ክትፈትሖ ዘይትኽእል፣ እሞ ከዓ ሓደ ዓይነት ቋንቋ እናተዛረቡ። ስለዚ እዚ ኣብ ሓንጎልካ ምንም ነገር ተዘየሎ ቅልፅም በትሪ ኸላስ። ትማሊ ተዛሪብና እንዲና ግዲ ዓሻ ገረብ ዝበሃል ኣሎ ብኤርትራ። ካብ ዓሻ ገረብ ዓሻ በትሪ ይብተኽ፣ ዓሻ ሰብ ይሕዞ። እንታይ ዳ ተሪፉማ? ኧረ ቀልዲና ኣለና። ኦኬ። ኣነስ እንታይ ጽቡቕ ኣለኻ። ነቲ ወዲ ባህታ ግን ምእንታን ከረጋግጸልካ፣ ነቲ ወዲ ባህታ ዝበልካዮ፣ ኣብ 1990 ብሓንሳብ ኢና ተዓሊምና ኣብ ዒላ ኣቡ። ኣብዚ እምባሳ ገለባ ዝበሃል ቦታ እዩ ኣቦና ድኑ ኤርትራዊ ምዃኑ።